ቻይና ንክትወርር ተዳልያ ኣላ ዝብል ብኣሜሪካ ዝወፀ መግለፂ ዝምልከትን ህይወት ልዕሊ 260 ዝወሰደት ኣየር ብሰንኪ ፓይሎት ዝጠወቆ ምዃኑ ተፈሊጡ ኣሎ። ብዛዕባ ዝምልከት እውን ክንርኢ ኢና። ኣብ ቀጠር ዝካየድ ዘሎ ስምምዕ ክፈርስ ከም ዝኽእል እውን ተሓቢሩ ኣሎ። ብዛዕባ ዝምልከት እውን ክንርኢ ኢና። ካልእ ሕፅር ሕፅር ዝበሉ ሓበሬታታት ክንርኢ ኢና። ሳብ መወዳእታ ምሳይ ጽንዑ። ከምቲ ልሙድ ላይክ ጌርኩም ጀምረዋ። Let's go። ቺፕ ቺፖ ካፊሪ። ተዘጋጅ ናይ መጀመርያ ሓበሬታ እገዳ ንሩስያ ጥራይ ዘይኮነ እተን ንሩስያ ንምምዕባል ሰብ ኣልቦ ነፈርቲ ዝጥቀሙሉ ነዳዲ ካብ ሩስያ እውን ዝገዝኣ ሃገራት እገዳ ክግበር ኣሎ ዝብል መግለጺ ዘለንስኪ ዝምልከት እዩ። ፕረዚደንት ዩክሬን ቭላድሚር ዘለንስኪ ኣብቲ ናይ ሎሚ መጥቃዕቲ ሩስያ ብውሕዱ ኣርባዕተ ሰባት ከም ዝተቐትሉ ኣፍሊጡ ኣሎ። እቲ ናይ ሎሚ መጥቃዕቲ ብ597 ሰብ ኣልቦ ነፈርትን 26 ናይ ነዊሕ ርሕቀት ሚሳይላትን ከም ዝተፈጸመ እቲ ፕረዚደንት ገሊጹ ኣሎ። ካብዚኣተን 319 ሰብ ኣልቦ ነፈርቲ፣ 25 ሚሳይላትን ብሓይሊ ኣየር ዩክሬን ከም ዝወደቓ ዝገለጸ ዘለንስኪ፣ 258 ሰብ ኣልቦ ነፈርቲ ብኤሌክትሪካዊ ኣገባብ ከም ዝተዓፈና እውን ገሊጹ ኣሎ። ተወሳኺ ድማ ሓደ ሚሳይል ከምኡውን 20 ሰብ ኣልቦ ነፈርቲ ኣብ ሓሙሽተ ቦታታት ዒላማታት ከም ዝወቕዑ እውን ሓቢሩ ኣሎ። እዚ መጥቃዕቲ ምዕራባውያን ሃገራት ሩስያ ጀሚራቶ ዘላ ኲናት ደው ከተብሎ ንምግዳድ ዓብዪ መጠንቀቕታ ምዃኑ ወሲኹ ሓቢሩ ኣሎ። ዘለንስኪ ሩስያ እትገብሮ ዘላ ወፍሪ ህጹጽ ስጉምቲ ዝሓትት እዩ። ሕጂ ኣብ ሩስያ እገዳ ጥራይ ዘይኮነ ቀጻሊ ስጉምትታት እውን ምውሳድ የድሊ እዩ ብምባል ገሊጹ ኣሎ። እገዳ ንሩስያ ጥራይ ዘይኮነ ነቶም ንሩስያ ኣብ ምምዕባል ሰብ ኣልቦ ነፈርቲ ዝድግፉ ነዳዲ ዝዕድጉ ካብ ሩስያ ማለት እዩ ዕላማታት ዝገበረ እውን ክኸውን ኣለዎ ብምባል ከም ዝተዛረበ ኣሶሼትድ ፕረስ ሓቢሩ ኣሎ። ናብ ካልእ ሓበሬታ፣ ቻይና ንታይዋን ንምሕዋስ ትዳሎ ኣላ ዝብል ናይ ኣሜሪካ መግለጺ ዝምልከት እዩ። ቻይና ንታይዋን ንምሕዋስ ትዳሎ ኣላ፣ ሰራዊት ቻይና ብከባቢ ታይዋን ልምምድ ሓይሊ ባሕሪ የካይዱ ኣለዉ ዝብል ምስ ከምዚ ዓይነት ምስሊ ህዝባዊ ሰራዊት ሓርነት ኣብ ገማግም ባሕሪ ፊጃን ልምምድ ታንክታት ሓይሊ ባሕርን ጀሚሩ ኣሎ ዝብል ምስ ከምዚ ዓይነት ምስልታት ኣተሓሒዙ ብኣሜሪካ ዝወፀ መግለጺ እዩ እዚ። ተኹሲ ደው ናይ ምባል ዝርርብ ኣብ ድርኩኺት ምፍራስ ከም ዝርከብ ሰበ ስልጣን ፍልስጤም ገሊጾም ኣለዉ። እስራኤል ሓማስን ብዛዕባ ሓድሽ ስምምዕ ምቁራጽ ተኹሲ ቃዛ ምፍታሕ ጅሆታትን ኣመልኪቶም ኣብ ቀጠር ዝካየድ ዘሎ ዘተ ኣብ ድርኩኺት ምፍራስ ከም ዝርከብ ዝርዝር ናይቲ ዘተ ዝፈልጡ ሰበ ስልጣን ፍልስጤም ገሊጾም ኣለዉ። ሓደ ላዕለዋይ ሰበ ስልጣን ንBBC ኣብ ዝሃቦ ሓበሬታ፣ እስራኤል ኣብ ሰሙን እዚ ቀዳማይ ሚኒስተር ቤንጃሚን ናታንያሁን ናብ ዋሽንግተን ኣብ ዝገበሮ ዑደት ግዜ ይዕድግ ከም ዝነበረ ብምግላጽ፣ ኣብ ወሰንቲ ነጥብታት ናይቲ ምውሳን ስልጣን ዘይብሉ ልኡኽ ናብ ዶሓ ከም ዝለኣኸ እውን ገሊጹ ኣሎ። እቲ ድርድር ንምስሓብ ሰራዊት እስራኤል ምዕዳግ ሰብኣዊ ሓገዝን ዝርከብዎ ኮይኑ፣ ናታንያሁን ብሓሙስ ካብ ኣሜሪካ ቅድሚ ምምጽኡ ድሕሪ ሒደት መዓልታት ብስምምዕ ክዛዘም ተስፋ ከም ዘለዎ ብምግላጹ ኣወንታዊ ምላሽ ሂቡ ምንባሩ ዝዝከር እዩ። ንሱ ነቲ ዝቐረበ ስምምዕ ሓማስ ፍርቂ ካብቶም ክሳብ ሕጂ ሒዝዎም ዘሎ 20 ብህይወት ዘለዉ ጅሆታት፣ ልዕሊ ፍርቂ ካብቶም ዝሞቱ 30 ጅሆታትን ምስ ዝመልስ ን60 መዓልቲ ዝጸንሕ ዕርቂ ክገብር ምዃኑ እዩ ገሊጹ ነይሩ። ኣብ ዝሓለፈ ሰንበት ጀሚሩ ተደራደርቲ እስራኤልን ሓማስን ኣብ ዶሃ ዝተፈላለዩ ህንጻታት ኣብ ዝተኻየደ ሸሞንተ ዙርያ ዘይቀጥታዊ ድርድር ኣካይዶም። እቲ ዝርርብ ብቀዳማይ ሚኒስተር ቀጠር ሸኽ መሓመድ ቢል ዓብዱራሕማን፣ ላዕለዎት ሰበ ስልጣንን ስለያን ግብጽን ዝተወሃሃደ ኮይኑ፣ ልኡኽ ኣሜሪካ ብሬት ማኪጎርግ እውን ተረኺቡ ነይሩ። እቶም መንጎኛታት ኣብ መንጎ ልኡኽ ሓማስን ወተሃደራዊ ጸጥታ ፖለቲካዊ ሰበ ስልጣን ዝሓቖፈ ልኡኽ እስራኤልን ዓሰርታት ናይ ቃላት ጽሑፋት መልእኽትታት ተለዋዊጦም። ዓርቢ ምሸት ግን ነቲ ድርድር ዝከታተል ዘሎ ሰበ ስልጣን ፍልስጤም እቲ ዝርርብ ኣብ ኣፍደገ ምብታን ከም ዘሎ ንBBC ገሊጾም ኣለዉ። ክልቲኦም ወገናት ኣብ ሓያሎ ኣካታዒ ጉዳያት ብዕምቀት ከም ዝተመቓቐሉ እዩ ዝፍለጥ። ናብ ካልእ ሓበሬታ፣ ጠንቂ ሓደጋ ነፋሪት ህንዲ ተፈሊጡ ዝብል ሓበሬታ እዩ። ጠንቂ ናይታ ኣብ ወርሒ ሰነ ህይወት 260 ሰባት ዝለከመት ነፋሪት ህንዲ ተፈሊጡ ኣሎ። እታ ቁጽሪ በረራ 171 ቦይንግ ድሪምላይነር 787 ካብ ህንዲ ማዕርፎ ነፈርቲ ኣሕመዳባድ ናብ ዓዲ እንግሊዝ ምስ ተበገሰት ኣብ ውሽጢ ካልኢታት ዝወደቐት እሞ ኸኣ ዝተሓምሸሸት 260 ሰባት እውን ዝሞቱ ንጠንቂ ሓደጋ ናይታ ነፋሪት ክምርምሩ ዝጸንሑ ክኢላታት ኣብ ውሽጢ እቶም ፓይሎታት ኮፍ ዝብልዎ ነዳዲ መቆጻጸሪ ኣካል ጠፊኡ ወይ ካት ኦፍ ኮይኑ ከም ዝነበረ እዩ ተሓቢሩ ዘሎ። እዚ ከኣኒ ሞተር ነታ ነፋሪት ነዳዲ ከም ዘይረክብ ስለ ዝገብሮ ሓይሊ ኤሌክትሪክ ናይታ ነፋሪት ሙሉእ ብሙሉእ ከም ዝጠፍእ እዩ ዝገብሮ ማለት እዩ። እቲ ካት ኦፍ ነፋሪት ኣብ ባይታ እንኮላ ጥራይ ክጥወቕ ዝግብኦ ነይሩ። እዛ ነፋሪት ተሰሪሓ ኣገልግሎት ክትህብ ካብ ትጅምር 12 ዓመት ጥራያ ኣቑጺራ ዘላ። እቶም ፓይሎታት ኣብ እዋን ሓደጋ ዝተዛረብዎ ብብላክ ቦክስ ተቐሪጹ ዝጸንሐ ድምጺ፣ እቲ ሓደ ፓይሎት ነቲ ካልኣይ ንምንታይ ካት ኦፍ ጌርካዮ ኢሉ እናሓተቶ ይስማዕ። እቲ ዝተሓተተ ከኣኒ ንሱ ከም ዘይተጠወቖ እዩ ዝነግር ነይሩ። እቲ ድምጺ ግን መን ንመን ሓተቶ ዝብል ወይ ብንጹር ዝተገልጸ የለን። ኣብ ምብጋስ እታ ነፋሪት እቲ ቀንዲ ፓይሎት እናተኸታተሎ እቲ ተሓጋጋዚ እዩ ዘበግሳ ነይሩ። ብድሕሪ ምዝርራቦም እቲ ተጠዊቑ ዝነበረ ካት ኦፍ ናብ ንቡር ተመሊሱ፣ ሞተር ናይቲ ነፋሪት ከኣኒ ብኣውቶማቲክ ነዳዲ ክረክብ ጀሚሩ ነይሩ። ኣብ እዋን እቲ ሓደጋ ካብ ክልተ ሞተር ናይታ ነፋሪት እቲ ሓደ ይሰርሕ ነይሩ እዩ። እቲ ካልኣይ ሞተር ግን ነዳዲ እኳ ይረክብ እንተነበረ፣ ሙሉእ ብሙሉእ ግን ሓይሊ ኣይረክብን ነይሩ ይብል እቲ ምርመራ። ነፋሪት ህንዲ ቁጽሪ በረራ 171 ናብ ሰማይ ምስ ኣንቃዕረረት፣ ኩሉ ነገር ጠፊኡ፣ ን40 ካልኢት ብዝነበራ ሓይሊ እናተንሳፈፈት ድሕሪ ምኻዳ ብናህሪ ናብ ገዛውቲ ዓሊባ ኣላ። እቲ ሓደጋ ከኣኒ ኣብ ታሪኽ ሓደጋ ኣቪዬሽን ህንዲ እቲ ዝኸፍአ ኮይኑ ተመዝጊቡ ኣሎ። ኣብቲ ሎሚ ዝወጸ 15 ገጽ ጸብጻብ እቶም ተመራመርቲ፣ እታ ነፋሪት ምስ ተበገሰት ኣብ ውሽጢ 50 ካልኢት ኩሉ ነገር ከም ዝጠፍአ እዩ ዝገልጽ ዘሎ። እቲ ጸብጻብ ብሰብ መዚ ህንዲ እናተመርሐ፣ ብኻልኦት ክኢላታት ናይ ቦይንግ፣ መንገዲ ኣየር ህንዲ፣ ከምኡውን ካብ ኣሜሪካን ብሪጣንያን ዝመጹ ክኢላታት እውን ተሳቲፎም ኣለዉ። እንተኾነ ግን እቲ ጸብጻብ ብዙሕ ሕቶታት ኣለዓዒሉ ኣሎ። ተወሳኺ ዕሙቕ ዝበለ ምርመራ ከም ዘድሊ እውን ብዙሓት ይገልጹ ኣለዉ። ናብ ካልእ ሓበሬታ ሻሙናይ መድረኽ ቱር ዲ ፍራንስ ዝምልከት እዩ። ሻሙናይ መድረኽ ቱር ዲ ፍራንስ ጎልጎል ዝበዝሖ እዩ ነይሩ። ስለዚ ኣብ ቀጠልያ ማልያ ለውጢ ክትገብር ትጽቢት ዝተገብረላ ስቴጅ እያ ነይራ። ከም ዝፍለጥ ሻሙናይ መድረኽ ታዴ ፖጋቻ እዩ ብቀጠልያ ማልያ መሪሑ ኣትዩ ነይሩ፣ ወይ ከዓ ቀጠልያ ማልያ ሒዝዋ ዝኣተወ ታዴ ፖጋቻ እዩ ነይሩ። ስለዚ ኣብዚኣ እቶም ድሕሪኡ ዘለዉ ጆናታን ሚላን ከምኡውን ቢንያም ግርማይ ክዕወቱላ ትጽቢት ዝተገብረሎም ንሶም እዮም። ስለዚ እንተተዓዊቶምላ ከዓ ከም ዝበልጽዎ ፍሉጥ እዩ። ስለዚ ኣብ ቀጠልያ ማልያ ለውጢ ክትገብር እትኽእል ስቴጅ እያ ነይራ ማለት እዩ። በዚ ከኣኒ ኣብታ ቀዳመይቲ ዝነበረት 20 ነጥቢ እተውህብ ጆናታን ሚላን ተዓዊቱላ ኣሎ። 20 ነጥቢ እውን ረኺቡ ኣሎ። ቢንያም ኣብዚኣ ራብዓይ ብምውጻእ 13 ነጥቢ ክረክብ ክኢሉ ማለት እዩ። ኣብ ናይ መወዳእታ ዝነበረ ቅጽበታዊ ውድድር እውን ጆናታን ሚላን እዩ ደጊሙ ተዓዊቱላ ዘሎ። ቫን ኣርት ካልኣይ ወጺኡ። ስለዚ ጆናታን ሚላን ቀጠልያ ማልያ ተረኪብዋ ኣሎ ማለት እዩ። ቢንያም ካብታ ቮላታ ትገብር ዝነበረት ጉጅለ ቁሩብ ድሕር ኢሉ እዩ ተራእዩ ማለት እዩ። ወይ ጋንትኡ እውን ኣብ ቅድሚት ኣይነበሩን። ስለዚ ድሕር ኢሉ እዩ ተራእዩ። መበል 19 ተርታ እውን ወጺኡ ኣሎ ማለት እዩ። ስለዚ ጆናታን ሚላን ቀጠልያ ማልያ ተረኪቡ ኣሎ። ብ194 ነጥቢ ቀዳማይ ብምዃን ኣብ ቀጠልያ ማልያ ይመርሕ ኣሎ። ካልኣይ ታዴ ፖጋቻ 156፣ ሳልሳይ ከኣኒ ቢንያም ግርማይ 124 ብምዃን ይመርሑ ኣለዉ። ኣብ ብጫ ማልያ ዝተገብረ ለውጢ የለን። ቀዳማይ ታዴ ፖጋቻ ኣሎ፣ ካልኣይ ኤቨነፖል ብምዃን ቀዳማይን ካልኣይን ወይ ብ54 ካልኢት ካብ ፖጋቻ ድሒሩ ኤቨነፖል ካልኣይ ኣሎ ማለት እዩ። ስለዚ ኣብ ብጫ ማልያ ዝተገብረ ለውጢ የለን። ኣብ ናይ ኣንበሳ ዓቐብ ዌልነስ ካብ UAE ቀዳማይ ብምዃን ብ8 ነጥቢ ይመርሕ ኣሎ። ካልኣይ ከኣ ታዴ ፖጋቻ ወዲ ጋንትኡ ብ7 ነጥቢ ብምዃን ኣብ ኣንበሳ ዓቐብ እውን ይመርሑ ኣለዉ። ስለዚ ሻሙናይ መድረኽ ብኸምዚ ተወዲኡ ኣሎ። ታሽዓይ መድረኽ ሎማዓንቲ ዝካየድ እውን ጎልጎል ዝበዝሐ እዩ። ተመሳሳሊ እዩ ከም ናይ ትማሊ፣ 174.1 ኪሎ ሜተር ዝሸፈነ እዩ። ኣብ ናይ ግሪን ጀርዚ እውን ለውጢ ክትገብር ትጽቢት ዝግበረላ እዩ። ስለዚ ቢኒ ኣብዚኣ እውን ተስፋ ንገብር ገለ ለውጢ ከርእየና። ናብ ካልእ ሓበሬታ ትማሊ ዝገመትናዮ ናይ ሄኖክ ሙሉብርሃን ዝምልከት እዩ። ሄኖክ ሙሉብርሃን ኣብ ብጫ ማልያ ከምኡውን ቀጠልያ ማልያ ኣብ ብምሉኡ ካልኣይ ተርታ ብምሓዝ ወይ ተቐራራቢ ነጥቢ እዩ ነይርዎ ማለት እዩ። ስለዚ ኣብ ዝቕጽላ ዘለዋ ክልተ ስቴጅ ሓንቲኤን ክውንነን ምዃኑ፣ እንተወሓደ ሓዲኡ ክውንን ከም ዝኽእል ገሚትና ነይርና ማለት እዩ። ከም ትጽቢትና ከኣኒ ኣብ ሻውዓይ መድረኽ ብጫ ማልያ ተረኪቡ ኣሎ ማለት እዩ። ኣብ ሻድሻይ መድረኽ ስቴጅ ከም ዝተዓወተ ርኢና ኣለና። ሕጂ ከኣኒ ብጫ ማልያ ተረኪቡ ኣሎ። ሄኖክ ሙሉብርሃን ኣይተኻእለን። ሄኖክ ሙሉብርሃን ኣብ ሻውዓይ መድረኽ ንሩስያዊ ፒተርን ኢጣልያዊ ኤንሪኮን ተኸቲሉ ሳልሳይ ተርታ ብምሓዝ ኣብ ፔድዮም ክድይብ ክኢሉ። ንብጫ ማልያ ከኣኒ ካብ ዩራጋዊ ቶማስ ሲልቫ መንዚዑ ብሓደ ካልኢት ፍልልይ መሊስዋ ናብ ዛዛሚት ሻምነይቲ መድረኽ ክኣቱ እዩ ማለት እዩ። ብዘይካዚ ሄኖክ ኣብ ቀጠልያ ማልያ ምስ መራሒ ቶማስ ሲልቫ ዝነበሮ ፍልልይ ናብ ሸውዓተ ቀኒስዎ ኣሎ። ቶማስ 70 ይመርሕ ኣሎ። ሄኖክ ከኣኒ ብ63 ነጥቢ ይስዕቦ ኣሎ። እዚ ናይ መወዳእታ መድረኽ ቱር ማግኒፊሸንት ሻንጋይ ሎማዓንቲ እዩ ብሻሙናይ መድረኽ ክውዳእ። ሄኖክ ሙሉብርሃን ከምኡውን ክለቡ ኣስታና ንብጫ ማልያ ዓቂቦም ንክወፁ ሓያል ጸወታ ክርእዮም ማለት እዩ ሎማዓንቲ። ስለዚ ጋይስ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል ሰላም።